لا تتبتب وفيري كبرعيك أنا ما تنبعي كتفيني لهاريري سلام تخطاتلت نايس channel كمي كان يخون كمي تخونون سنة كتكونو ناي ودر من يوتيو لو من ريارستي بزعبا عن كيلنا فقرات إيو كخون مسودما نحن تقال كقات ما زخلت أقاماتنا هنري إذا أقام زكابي زبقس حدا ودي قدم تفلتيو عركخي ويكا مكاي تخم حزاق زنبرقن تالا عرك عيزو تمرعيديو هيوتم زجمري نعاخي كونتاكتس قبركي كرغبكي تشات كقبرك كدولة الكزفتن تخينو سلمنتايو تاميت سلمنتايو أفكار كلاتكم زقبرا نزبل حتوتات أبر سغم ملالة سغل سلمنتاي كون كم زخيل أبزا فيديو زياكن رينا سلزي كل بحما كل بصبق كم زي كوني أما زازين كن غتفلتي تودون كامنتاي تبقيسو نزغ قبر كم زخيل كلنا نفسنا نخنفتش أفلت أونان رديتنا نخنسفك تحقزنا كينا واكو قطع نفتا فيديو هنكيرنا so he's dating someone else but it still contacts me why نزبل حتى مسكال الناخده مسكال هيوت كله نعايز رغبن نتصحف لين زدول لين سلمنتاي نزبل كمل لسينا حدا بحدا كتر حدا سلمنتاي كون غير he misses the conversations he had with you قدامي التمساخ زنبرو العالات انقض زلو العالات نافقو كون خيليو so حدا خابتي كان دا قداسي حدا ودي أبكال هيوت كيدو مسكال هيوت جميرو مسكال فقري وي حدار جميرو خلو مساخي نباخي زصحفن عقدو للكزفتن انتخينو حدا كاب تكأن مغنياتات كون زخيل التقدم مساخ الزنبرو الركب علال زمدنا نعوس لزنافق كون خيليو الزخن بالكلنا كاب أبتو زلو هيوت قال كفال صبو رغيب ويكا قال نجر كابتن مساخ الزنبرو زبلص يهلي يخونيو إلو خير كون خيليو قلل زبل عبنت مساخ صبو هيوت صبو زمدر مقراب كله كاباخد صبو قالا قاتي ماتو وي كاباخد تنفع كوينات تسمعاتو وي كاباخن لعل جلس حابنا زلوا قال ناب اخيدو كون خيلي انت خونا مساركب كله قال نجر ولا بخال بصباقيا ولا كاباخي تمق قال نجر ግን ምሳኺ ጽቡቕ ዘሎ ኮይኑ ክስምዖ ከሎ ናባኺ ክምለስ ምሳኺ ርክብ ክገብር ምሳኺ ክዕልል ክመርፅ ክእል እዩ እዚኣ ሓንቲ ካብተን ቀንዲ ኣገደስቲ ነጥብታት እያ መቸም ካባኺ ናብኣ ክኸይድ ዝገደደ ገለ ምክንያት ክህልዎ ክእል እዩ ዝርድኡ ነገር ጌርና ንወሰዶ ዝኾነ ነገር ዝፈላለየኩም ወይ ከዓ ካባኺ ይበልፅ ኣብቲ ሓንቲ ይበልፅ ዝበሎ ነገር ስለ ዝነበረ ይኸይዱ ብሓፈሻ ግን ሕጂ ናባኺ ክምለስ ዝፍትን ወይ ከዓ ምሳኺ ክደዋወልን ክፀሓፍን ዝመርፅ ዘሎ ገለ ነገር ኣባኺ ፅቡቕ ዘሎ ኮይኑ ስለ ዝተሰምዖ እዩ እዚ ድማ እዚ ኣገናዚብክ ክትርእዮ የድሊ ምክንያቱ እቲ ካብ ምሳኺ ዘለዎ ሕጂ ንኣብነት ኣብቲ ዘለዎ ሂወት ፅቡቕ ኮይኑ ግን ምሳኺ ክዕልል ዝደሊ ክኸውን ይኽእል እዩ ወይ ምሳኺ ኣብቲ ሓዳሩ ፅቡቕ ዕላል ኣለዎ ግን ፆታዊ ርክብ ምሳኺ ዝነበሮ ዝበለፀ ኮይኑ ክስምዖ ይኽእል እዩ ስለዚ ኣገናዚብካ ምርኣይ ስለምንታይ ክኸውን ይኽእል ምሕሳብ ኣገዳሲ ይኸውን እቲ ውሳነ ብዓብዩ ናባኹም እየ ዝገድፎ ቁፅሪ ክልተ he senses insecurity in you ካልእ ድማ እዚኣ ጥንቃቐ ዘድልያ ምናልባት ንዓኺ ነፍሰ ምትእማንኪ ምናልባት ሙሉእ ምትእማን የብልክን ኢሉ ዝግምተክ ክኸውን ይኽእል እዩ ብኻልእ ኣዘራርባ ስቲል ንዑ ትደልዮ ከም ዘለኺ ኣብ ልዕልዩ ዘለክ ጠመተን ድሌትን ዘይተወደአ ፍቕሪ ክህልወካ ከም ዝኽእል ዝጥርጥር እንተኮይኑ ዓርኪ ከም ዘላቶ መካይድቲ ከም ዘላቶ ሓደር ከም ዘለዎ ይፈልጥ እዩ ክትፈልጥ እውን ይፈልጥ እዩ ግን ስቲል ህንጡይነት ኣብ ልዕልዩ ከም ዘለኪ ዝፈልጥ ኮይኑ እውን ክገብሮ ይኽእል እዩ so another key reason could be when he already taken is that he's gotten the impression you're going to bend to his will so ምናልባት ኣብቲ ወላ እኳ ኩሉ እናፈለጥኪ ኣብቲ ናቱ ዓንኬል ወይ ከዓ ትፅቢታት ክትወድቂ ከም ትኽእል ዝጥርጥር እዩ ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ እምበር ብምክንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና ከድኩም ነቲ ኮርሳት ካብ ዌብሳይት ወሲድኩም action Sadu, thank you very much. He thinks that he can seduce or convince you that he is worth your time for a Dillian. So, but to bati
ናብ ዝደለዮ ንዝሓተተክስ ሕራይ ክትብል ትኽእል ኮይኑ ዝሓስብን ዝግምት እንተኮይኑ እውን ክፅሕፈልክን ክድውለልክን ንኽእል እዩ so if you're giving those vibes it could be because you're still feeling like you're missing or something so ሓደ ካብዚ ከምዚ ከግብረክ ዝኽእል ምክንያት ድማ ኣብ ውሽጢ ዘሎ ዘይምትእምማን ንሱ ድማ ብገለ ነገር ንሱስ ንዑስ ክስሕቦ ከም ዝኽእል ኣነስ ብገለ ነገርሲ ሰሓቢት እዮ ንዑ ወይ ከዓ ኣቓልቦ ናቱ ንኽትረኽቢ ተገዳስነት ናቱ ክትረኽቢ ህንጡይነት እንተለኪ ነዚ ኻ ዝግምቶ ተኮይኑ ከምኡ ክገብረክ ክኽእል እዩ ኩሉ ግዜ ኣብ ድሌታቱ ኣብ ዝደለዮ ግዜ ፅሒፉ ኣብ ድሌታቱ ከምቲኣቱ ክገብረክ ዝኽእል ምዃኑ ዝፈልጥ ወይ ዝሓስብ ተኮይኑ ኮንታክት ክገብረክ ክኽእል እዚኣ ሓደገኛነት እውን እያ ጥንቃቐ ነፍስኺ ምፍታሽ ከድልየክ እዩ ቁጥሪ 3 he's dipping a toe into water እንታይ ንብል ኣለና ኣብዚ ኸ ክፍትነኪ ስለ ዝደሊ ክኸውን ይኽእል እዩ እንታይ ማለት ናይ ፈተነ A common reason why a guy who's dating someone else goes back to you is he wants to see how you will respond his frequently so ሓደ ካቡ ኣርክላቶ ሂወት ጀሚሩ ኣሎ ግን ንዓኸ ኮንታክት ዝገብረክ ዘሎ ናትክ ግብረ መልሲ ክግምት ስለ ዝደሊ እዩ እንታይ ትብል ትኾኒ ብኸመይ ትጥምትዮ ትኾኒ እንታይ ዓይነት ግብረ መልሲ ትህቢ ንክግምት ኢሉ እዩ ስለዚ ፈተና እውን ክኸውን ስለ ዝኽእል ክጥንቀቕ ክትክእል ኣለክ ማለት እዩ An alternate route is when he goes for the full drama package, calling you during a crisis or when he is really need help. So, ካልእ ምክንያት ግን ክኸውን ዝኽእል ክንርድኦ ዘለና ምናልባት ምስቲ ኣፍቃሪቱ ወይ ኣብቲ ዘለዎ ሂወት ፀገም ኣጋጢሞ ዘይምርዳእ ኣጋጢሞ ባእሲ ኣጋጢሞ ግርጭት ኣጋጢሞ ክኸውን ይኽእል እዩ ናባኺ ዝድውል ዘሎ ብልክዕ እውን ሓገዝ ኣድልይዎ እውን ክኸውን ይኽእል እዩ ስለዚ ብርክዕ ሕማቕ ኩነታት ኣጋጢሞ ካባኺ ሓገዝ ደልዩ ብሕማቕ ጥራይ ዘይኮነስ ብፅቡቕ እውን ሓገዝ ናትክደልዩ እውን ክኸውን ይኽእል እዩ ኣብዚኣ ግን ከነስተውዕለሉ ዘለና ነገራት ኣለዉ እዚ ሰብ እዚ ብሓቂ ድሕሪ ፀገም ኣጋጢሞ ኣሎ እቲ መጀመርያ ምስታ ምስኡ ዘላ ምስ ኣይ ክፈትሖ ዘለዎ እቲ ፀገም ንኣብነት እዚ ሕጂ ሰምዐ ሓደ ግዜ መፀኒ ንዓይ ወድን ጓልን ፅቡቕ ዝምድና ነይርዎም ተፈላለዮም ትወዲ ካልእ ጓል ሒዙ ገለ ተመሪዑ ሽዑ ምስቲ ሓዳሽ ሰበይቲ ዝኾነ ፀገም ምስ ኣጋጥሞ ምስታ ናይ ቀረብ ዓርኩ ክማኸል ዝፍትን this is not right እዚ ቅኑዕ ኣይኮነን ፀገም እንተለካ ምስታ ምሳኻ ዘላ ኢኻ ክትላዘብ ዘለካ እንተዘየለ ምስ ዕሩፍትኻ ወይ ምስ ስድራኻ ኢኻ ክትላዘብ ዘለካ እምበር ምስ ናይ ቀደም ዕሩፍትኻ ተላዚብካስ ከመይ ጌርካ ኢኻ ናይ ሕጂ ዘሎ ሓዳርካ ክትፈትሕ ትኽእል እታ ጓል ድማ እታ ናይ ቀደም ምስታ ሕጂ ዘለዋ ዝምድና ተባይሱ ናባኺ መፂኡ ምሳኺ ዝላዘብ እንተሎ ብርግፅ እታ ቁፅሪ ክልተ ዝብላ ፀናዕኩ እዩ ንስኺ ዘይተወደአ ድሌታት ኣብ ልዕሊኡ ስለ ዘለክ እዩ ብዛዕባ ሕጂ ዘለዋቶ ኣፍቃሪት ምስኡ ትላዘብ ዘለኺ ምኽሪ ትብዮ ዘለኺ so we need to be careful ኣብ ከምዚ ዓይነት ኩነታት ምክንያቱ መወዳእታ ንዓኽን ነቲ ካልእ ሂወትን ምብልሻው ክኸውን ስለ ዝኽእል ከም ወትሩ ሕመረት ዓወትን ሓጎስን ብኽሩ መፅሓፈይ ዘየንበብኩማ እንተኮይንኩም ክትጥቀሙላ ሪኮሜንድ ይገብር ኣብ ጉዕዞ ፍቅሪ ኣብ ጉዕዞ ነፍስኻ ምዕባይ ውልቃዊ ዕቤት ብዙሕ ክትሕግዘና ትኽእል እያ ስለዚ ኣብ ሊንክ ታሕተላትኩም ንቐፅል ቁፅሪ 4 he probably just wants something we know that ሓደ ካብቲ ቀንዲ ንወዲ ኣብ ሂወት ከሎ ኣብ ፍቅሪ ከሎ ኣብ ሓዳር ከሎ ምሳኺ ኮንታክት ዘግብሮ ነገር እንተሎ ምሳኺ ርክብ ስለ ዝደሊ ብቐሊሉ ምሳኺ ክድቅስ ስለ ዝደሊ እዩ ካልእ ድሌታት ከይህልዎ ክእል እዩ ካልእ ካብኡ ዝሓለፈ ድሌታት እንተዝህልዎ ቀደም ምሳኺ ንፈትነ ስለዚ እዚ እውን ሓደ እሱ ጥራይ ንብል የለና ግን ሓደ ተኽእሎ እዩ እዚ ድማ ስለዚ ሂወት ኣለዎ ተወሳኺ ሂወት ኣብ ልዕሊኡ ምሳኺ እውን ክድቅስ ስለ ዝደሊ ኮንታክት ክገብረክ ክኽእል እዩ this is usually the reason why men who are taken start to text you so ሓደ ካብቲ ቅቡል ምክንያት መሳርዕቲ ክድዩ ቀደም ኣፍቃሪ ክድዩ ነይሩ ፈላጢ ክድዩ ነይሩ ብዘየገድስ ሕጂ ግን ሂወት ዘለዎ ምሳኺ ርክብ ዝህልዎ ዝኽእል ሓደ ካብቲ ብዙሕ ግዜ ክረአ ዝኽእል እንተሎ ምሳኺ ክድቅስ ስለ ዝደሊ ምሳኺ ሴክስ ስለ ዝደሊ ጥራይ ካልእ ምክንያት ከይህልዎ ይኽእል እዩ ምናልባት ኣብ ቃላቱ ካልእ ነገራት ክብል ይኽእል እዩ ኣብቲ ሪያሊቲ ግን እዚ ክኸውን ዝኽእል ልዕሊ ኩሉ ድማ ከተስተውዕልሉ ዘለኪ መኣስን እንታይን ንፅሕፈልኪ ንኣብነት እቲ ንሱ ዝድውለሉ ወይ ዝፅሕፈሉ ግዜ መብዛሕቲ ግዜ ምሸት ለይቲ እንድሕር ኮይኑ ኣብዚ ግዜ እዚ ምናልባት ምክንያታት ንፁር ክኸውን ይኽእል እዩ ስለዚ እቲ ሰዓታት ዝፅሕፈሉን ዝድውለሉ እውን ኣገዳስነት ኣለዎ እቲ ዝዛረቦን እቲ ዝሓቶ ነገራት እውን
مستوعال كليو يخلي تبلنا ذاكيلا مالتيو سلازي كل جزء كتستوعلن كنستوعلن يتحسسبنا مالتيو كنكتلينا next point so نخلو أجنازيبنا نغنرمبر حنت وسيدنا غنكيدجن عيدلني number 5 he might be bored so simply حدا سب مش حنتقال هو جميرو فقر جمير حضر جمير مالت كل جزء بيزيوم بحادث صبغ يحلفو كل جزء زناقع مالت هيكونن عقل point كسل شوي خيلي so ولا قام مبزحت سبب زنايلو مع عالم بيزي زخون انت خونه بستفل عليه مغنيات ابتترف جزيو جن كسل شوي غلي مسل شوي دما ناباغي من البا سلچك جزيه كلو كغليلو تشيك غبريلو كدول خيليو كتصعف غلي سلازي من البات نسون سلچك انتلو نتي conversation نتي chat ወይ كان تليفون ግዜ እንተለክ ማለት እዩ ምሱ ከተዓለሊ ወይ ከተጻሓፍ ትኽእል ትኾኒ ኣብዚያ ግን ጥንቃቐ የድልያ ምክንያቱ እቲ ነገራት እናበዝሐ ምስ ከደ ብክልቲኡ ፀገም ክኸውን ይኽእል እዩ በቲ ሓደ ንስኺ ኣብ ዘይተደልየ ሂወት ንክትኣትዊ ክትደራረኽ ትኽእል ኢኺ ብመንፅሩ ድማ እዚ ሰብ እዚ ሓዳር ከም ዘለዎ ወይ ካብ ፍቅሪ ከም ዘለዎ ትፈልጥ እንተለኺ ምሱኻ ነቲ ሂወት ከተበላሽው ትደሊ እንተዘየለኺ ምሳኺ ርክብ ዘለዎ ምሳኺ ክቕፅል ሂወት ዘለዎ ድዩ ድሌት ከም ዘይብሉ ድሮ ቀደም ትፋለጡ እንተር ኮይንኩም ማለት እዩ ንዓኸት ንዘይኮነኪ ነቲ ሓዳር ጀሚርዎ ዘሎ ንኸበላሹ ተተባብዕዮን ተትሕግዝዮን ስለ ዘለኺ እዚ እውን ዘይ ሓላፍነታዊ ተግባር ክኸውን ስለ ዝኽእል ዋላ እኳ ይሰልችዎ ሽግሩ ኣውይ ክፈትሕ ዘለዎ ስለዚ ንግዚኡ ካብ ግዜ ናብ ግዜ ክትዕልሉ ትኽእሉ ኢኹም እዚ ግን ኩሉ ግዜ ምስትውዓል ዘድልዮ ነጥቢ ኮይኑ ይስማዓኒ ምክንያቱ ብዋዛ ዋዛ ናብ ካልእ ፀገም ክኸይድ ይኽእል እዩ በንፃሩ ግን ንስኺ ንነብስኺ እንተሓሲብኪ ክትዘናግዕ ትኽእል ኢኺ ናብ ሕማቕ መንገዲ ይኸይድ ከም ዘሎ ተፈሊጥኪ ግን ስቶፕ ክትገብርዮ ትኽእል ኢኺ ስለዚ እቲ መምዘኒ ናባኺ ንገድፎ ግን ጥንቃቐ ዘድልዮ ነጥቢ ኮይኑ ይስማዓኒ ቁፅሪ 6 he wants to check on you ደኻ እንታይ እዩ ኣበይ ኩነታት ከም ዘለኺ ብዛዕባ ክቸክ ክገብር ይደሊ የስ ቀደም ንስኺ ሲንግል ከለኽ ንሱን ሲንግል ከሎ ትራኸቡ ዝተፈላለዩ ርክብ ነይርኩም ክኸውን ይኽእል እዩ ድሕሪኡ ንሱ ሂወቱ ጀሚሩ ኣሎ ወይ ከዓ ሓድሽ ሂወት ጀሚሩ ኣሎ ድሕሪኡ ግን ንዓኸ ዝፅሕፈልክ ዘሎ ወይ ዝድውለልክ ዘሎ ኣብ ምንታይ ኩነታት ከም ዘለኺ ቸክ ክገብር ስለ ዝደሊ ሓድሽ ፍቅሪ ጀሚርክ ተትኾኒ ሓድሽ ሂወት ጀሚርክ ተትኾኒ ኣብ ከመይ ኩነታት ኣለኺ ከረጋግፅን ክፈልጥን ስለ ዝደሊ ክኸውን ይኽእል እዩ By touching base, he's trying to keep track of where you are and assess any future potential. This can be part of a bad behavior, including benching. Zidima, zinagar zidima, kunatat kifalitu, naahi kam reserva, kamalki, tabagsotat, takhulutat khillu yghili, hmaq baharizi. Nasu, hada hiwa tigabrallo, gin, gonu dima naahi, ab terfugiziu, misakh alil naahi kam terfugiziu, kamalkun. ተኽእሎታት ከምኡ ዝሓስቡን ኣለዉ እዮም ዘየለዉ ይኮኑ ናብዚ ዓለም እዚ እዚ ሕጂ እቲ ፀገም ንዓኸ ጥራይ ዘይኮነስ ነታ ምስኡ ዘላ እውን ብምሉእ ልቡ ኣብቲ ዘለዎ ሂወት ንኸይክፅል ጎቦ ንክኸውን ስለ ዝኸውን ኣይ ኣብቲ ሓዳሩ ፅቡቅ ነገር ገይሩ ኣይ ምሳኺ ፅቡቅ ገይሩ ንኩሉ መጉዳእቲ ስለ ዝፈጥር እዚኣ እውን ምስትውዓልን ተገዳስነትን ኣቓልቦን ዘድልዮ እዩ ስለዚ ንኩሉ ከይተረዳኪ so this is where he can keep you on the back burner and calls you when he gets bored. ስለዚህ እቲ ዕላማ ድማ ንዓኺ ኩሉ ግዜ ከም ሪዘርቫ ይጥቀመልኪ ክስልችዎ ከሎ ግዜ ክህልዎ ከሎ ዝኾነ ፀገም ክጋጥሞ ከሎ ምሳኺ ክራኸብ ኣብቲ ዘየለ ግን ምስተ ካልእ ክራኸብ ክመርፅ ይኽእል እዩ ስለዚ ንሕማቕ ባህሪ ዘተባብዕ ተርእዮ ስለ ዝኾነ ጥንቃቐን ምስትውዓልን ዘድልዮ ኮይኑ ይስማዓኒ ናይ መወዳእታ he wants to stay as friends ብዘይካል ዓለም ምሳኺ ጥቡቕ ዝኾነ ሕውነትን ምሕዝነትን ክህልዎ ክሓስቡን ዝከኣል እዩ ጥንቃቐ ግን የድልያ እዚያ እውን sometimes ናይ ቀደም ዓርኪ ክድዩ ናይ መሓዛኺ ዝነበረ ናባኺ ምሕጅዝ እንተንቀሳቐሰ ናባኺ ኮንታክት ክገብር ዝኽእል ብቁኑዕ ልቢ ምሳኺ ዝምድና ምሕዝነት ዕርክነት ክህልዎ ስለ ዝኽእል ስለ ዝደሊ ክኸውን ይኽእል እዩ ኣብዚኣ ግን ኩሉ ግዜ ክነስተውዕለላ ዘለና እዚኣ ምክንያት እዚኣ ናብ ካልእ ክትከይድ ሽፋን ናይ ካልእ እውን ክትከውን ከም ትኽእል ምፍላጥ የድሊ ስለዚ ኣብ ብዙሕ መፅናዕቲ ከም ዝገብርዎም ወድን ጓልን ምሕዝነቶም ኣብ ሎንግ ተርሚ ሓድዮም ካብኣቶም ስምዒት ዘይተወደ ወይ ካልእ ዕላማ ክህልዎ ከም ዝኽእል ምስትውዓል የድሊ ይብሉ ክኢላታት ኣብ ኩሉ ይኮነን ኣብ ብዙሕ ግን ከጋጥም ዝኽእል እዩ ንካልእ ዕላማ እውን ክኸውን ስለ ዝኽእል so ክልተ ነገራት ምስትውዓል የድሊ ሓደ if you don't have any romantic history why is he reaching out to you so እቲ ቀደም
ግዜ ከለዎ ምሳኺ ተገዳስነት ከለዎ ገለመለ ዝኾነ ዘይገበረቶ ኮይኑ ስለምንታይ ሕጂ ናባኺ ኮንታክት ይገብራሎ በንጻሩ ቀደም ብሓደ ከለኹም ዝኾነ ይኹን ናይ ፆታዊ ርክብ ድሌታት ተዘይነበረኩም ናይ ክልተይኹም ከም መሓዙ ከም ዓርኩ ከም just a friend ኮንታክት ክገብረኪ ይኽእል እዩ ስለዚ ኣብዚኣ ዳግመ ግምት ምግባር ምስትውዓል ከድልያ እዩ if you do have በንጻሩ if you do have any romantic history you need to be sure ዝኾነ ናይ ፆታዊ ርክብ ወይ ከዓ ተበግሶታት ወይ ከዓ ድሌታት ተነይርኩም ግን እቲ ምሕዝነት ወይ ዕርክነት ብሕጂ ክፍጠር ዝኽእል ብፍቓድን ብኣፍልጦን ብፍቓድ እኳ ይብልኒ ብኣፍልጦ ናይቲ መፃምቱ ዘላ ክኸውን ይግባእ ዓርኪ እንተላቶ ሰበይቲ እንተላቶ ብናታ ኣፍልጦ ክኸውን ኣለዎ ምክንያቱ ካብኣ ተሸፊኑ ብሕቡእ ምሳኺ ክራኸብ ዝደሊ እንተኮይኑ እዚ ዘይሓላፍነታዊ ተግባር ኮይኑ ይስማዓኒ ኩሉ ሰብ ድማ ሓላፍነታዊ ክኸውን ክኽእል ኣለዎ ኣብዚ ምክንያቱ ነታ ሓንቲ ትጎድእ ዘለኻ ዝመስለክ ዘሎ ንዓኸ እውን ፅባሕ ንጎ ምሳኺ ምስ ኮነ እውን ከምኡ ክገብር ስለ ዝኽእል እቲ ተርዮ ክደጋገም ዝኽእል ባህሪ እዩ ስለዚ ንከምዚ ዓይነት ባህሪ ድማ ከነተባብዕ ኣይግባእን ንዓና ይኹን ኣብ ካልኦት ማለት እዩ ስለዛ ቪድዮ እዚኣ ነታ ኩሉ ግዜ ብተደጋጋሚ ትሓታኒ ዝሕተታ መልሲ ክትከውን ትኽእል እያ ሓደ ብሓደ መልሲ ኣይብልኒ ግን ነፍስና ንኽንፍትሽን ኩነታትና ንኽንፍትሽን እሞ ኣይናይ ክኸውን ይኽእል ኢልና ኣስተውዒልና መልሲ ንኽንህብን ውሳነ ንኽንወስድ ክትሕግዘና ኢለ ተፈቲኹማ ላይክ ኣብዋ ናይ ኩልኻትኩም ርእይቶ ሓሳባት ኣብ ኮሜንት ሰክሽን ሃቡ ካብቲ ርእይቶኹም ብዙሕ ሰብ ክመሃር ስለ ዝኽእል ከም ወትሩ ድማ ንኻልኦት ተጠቅሚ እንተልኩም ሼር ግበርዋ ኣብ ካልእ ኣርእስቲ ክሳብ ንራኸብ ድሓን ኩኑ ብለኩም ሰሰናዩ ቻው